ሰላም ወንጌል ናይ ኢየሱስ ክርስቶስ እትጽቡቕ ተሃይ እቲ መንገዲ ኣምላኽ ዝኾነ ኣብ ቀዳማይ ቆሮንቶስ ምዕራፍ 15 ይርከብ። ካብ ጥቕሲ 3 ከም ዝብል እቲ ኣነ ተቐበልክዎ ቅድሚ ኩሉ ንገረኩም እየ ከምቲ እቶም ጽሑፋት ዝብልዎ ክርስቶስ ምእንቲ ኃጢአትና ሞተ ተቐብረ ከዓ ከምቲ እቶም ጽሑፋት ዝብልዎ ብሳልሰይቲ መዓልቲ እውን ተንሥአ። እቲ ጽቡቕ ድሃይ እንታይ ከም ምዃኑ ካብ ቆሮንቶስ ንርዳእ። ናይ ክርስቶስ ሞትን ቀብርን ትንሣኤን ንኩሉ ሰብ ኃጢአት እዩ። መጀመርያ ነገር ንሕና ኩላትና ኃጢአተኛታት ኢና። ሮሜ 3:23 ከም ዝብል ኩሎም ኃጢኦም ክብሪ ኣምላኽ እውን ሲኢኖም። ካልእ ከዓ ኩላትና ናብ ሲኦል ክንኣቱ ይግባአና እዩ። ራእይ 21:8 ከም ዝብል እቶም ፈራህትን ዘይኣምኑን ፍንፍናትን ቀተልቲ ነፍስን ኣመናዝርን ጠንቈልትን መምለኽቲ ጣዖትን ብዘለዉ ሓሰውትን ግና ግዲኦም ኣብቲ ብሓውን ዲንን ዝነድድ ቀላይ እዩ። እዚ እቲ ካልኣይ ሞት እዩ በለኒ። ሳልሳይ ነገር ከዓ ኣብ ሮሜ 6:23 ከም ተጻሕፈ ዓስቢ ኃጢአት ሞት እዩ። ዓስቢ ተኽፈሎ ነገር እዩ። ዓስቢ ኃጢአት ከዓ ስጋዊ ሞት ጥራይ ዘይኮነ ካልኣይ ሞት እውን እዩ። ከም ኣብ ራእይ 20:17 ዝብሎ ከዓ ካልኣይ ሞት ኣሎ። ኣብ ራእይ 20:14 ከም ተጻሕፈ ሞትን ሲኦልን እውን ናብ ቀላይ ሓዊ ተደርበዩ። እዚ እቲ ካልኣይ ሞት እዩ ማለት ቀላይ ሓዊ። እቲ ብዘይ ኢየሱስ ዝመውት ናብ ካልኣይ ሞት ከም ዝሳገር ማለት ናብ ዘለዓለማዊ ቀላይ ሓዊ ከም ዝኣቱ ንርዳእ። ራብዓይ ነገር ኣብ ወንጌል ዮሐንስ 14:6 ዘሎ ጥቕሲ እንተሪእና ኢየሱስ ከዓ መንገድን ሓቅን ሕይወትን ኣነ እየ ብዘይ በኣይ ሓደ እኳ ናብ ኣቦ ዝመጽእ የልቦን። ምድሓን ብእኡ ጥራይ እዩ፣ ብወንጌል ክርስቶስ ጥራይ እዩ። ወንጌል ክርስቶስ ናፃ እዩ ንኩሉ ሰብ ዝገበሮ። ከም ኣብ ኤፌሶን ምዕራፍ 2:8-9 ዝብሎ ሓደ እኳ ከይምካሕሲ ካብ ግብሪ ኣይኮነን እሞ ብእምነት ብጸጋ ኢኹም ዝድሓንኩም። እዚ ከዓ ውህበት ኣምላኽ እዩ እምበር ካባኻትኩም ኣይኮነን። ከምኡ እውን ሮሜ 6:23 ዓስቢ ኃጢአት ሞት እዩ፣ ውህበት ጸጋ ኣምላኽ ግና ብክርስቶስ ኢየሱስ ጎይታና ናይ ዘለዓለም ሕይወት እዩ ከም ዝብል። ከምኡ እውን ዮሐንስ 4:10 ከም ዝብል ኢየሱስ ድማ ሕያው ኣምላኽን እቲ ኣስቲኒ ዝብለኪ ዘሎ መን ምዃኑ እንተትፈልጥስ ንስኺ ግዳ ምለመንክዮ ነይርኪ፣ ንሱ ከዓ ማይ ሕይወት ምሃበኪ ነይሩ ኢሉ መለሰላ። እዚ ኩሉ ጥቕስታት ወንጌል ኢየሱስ ክርስቶስ ናፃ ከም ምዃኑ የረድእ። ስለዚ ናይ ሰብ ስራሕ ኣይድልን እዩ ንምድሓን ካብ ሲኦል። ናይ ሰብ ስራሕ ዘይድልየሉ ምኽንያት ኣብ ኤፌሶን ከም እተጻሕፈ ምዕራፍ 2:8-9 ሓደ እኳ ከይምካሕሲ ካብ ግብሪ ኣይኮነን እሞ ብእምነት ብጸጋ ኢኹም ዝድሓንኩም። እዚ ከዓ ውህበት ኣምላኽ እዩ እምበር ካባኻትኩም ኣይኮነን። ሕያው ካብ ኮነ ግብርታት ወይስ ዝኾነ ስራሓት ኣይድልን እዩ። ንኣብነት ኣደ ንጓላ ሕያብ እንተሃበታ ሕያብሲ ናፃ ኣይኮነን። ጓላ እንተ ከፊላታ ወይ እቲ ነገር እንተ ሰሪሓ እቲ ነገር ሕያብ ኣይባሃልን እዩ። ሕያብሲ ናፃ እዩ፣ ክትገዝኦ ወይስ ክትሰርሓሉ ኣይድልን እዩ። ስለዚ ብኢየሱስ ዝገበሮ ብሞቱን ቀብሩን ትንሣኤኡን ንኩሉ ኃጢአትና እምበር ሰብ ብዝገበሮ ግብሪ ወይ ስራሕ ወይ ስራሓት ኣይኮነን ናብ መንግሥተ ሰማይ ዝእቶ። ቸርች ብምኻድ ብምጥማቕ ካብ ብዙሕ ኃጢአት ንሳሕ ብሕጋጋት ምሕላው ዘይኮነ ብወንጌል ኢየሱስ ክርስቶስ ምእማን እዩ መንግሥተ ሰማይ ዝእቶ። ሓምሻይ ነገር ከዓ ሓንሳእ ዝድሓነ ኣይኮነሉን እዩ ንኸይድሕን። ዳግም ዝተወልደ
ኣይኮነሉን እዩ ንኸይውለድ ናብ ገሃነም ብፍጹም ኣይኣቱን እዩ መንፈሱ ንዘለዓለም ዝድሓነ እዩ ከም ኣብ ዮሐንስ 3:14-16 ዝብሎ ብእኡ ዝኣምን ኩሉ ናይ ዘለዓለም ህይወት ምእንቲ ክረክብ እምበር ከይጠፍእሲ ከምቲ ሙሴ ኣብ በረኻ ተመን ዝሰቐለ ከምኡ ድማ ወዲ ሰብ ክስቀል ይግባእ እዩ ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለዓለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህብ ክሳዕ ክንዲ ዝለዓለም ኣፍቀራ ስለዚ ዳግም ዝተወልደ ኣይኮነሉን እዩ ንኸይውለድ ናብ ገሃነም ብፍጹም ኣይኣቱን እዩ መንፈሱ ንዘለዓለም ዝድሓነ እዩ ከም ኣብ ዮሐንስ 3:14-16 ዝብሎ ካልእ እውን ዮሐንስ 3:36 ብወዲ ዝኣምን ናይ ዘለዓለም ህይወት ኣላቶ እቲ ብወዲ ዘይኣምን ግና ቁጣ ኣምላኽ ደኣ ኣብኡ ይነብር እምበር ንህይወት ኣይክርእያን እዩ ዮሐንስ 6:44 ከዓ ከምኡ ይርድእ እዩ እቲ ዝለኣኸኒ ኣቦይ ዝሰሓቦ እንተዘይኮይኑ ናባይ ክመጽእ ዝኽእል የልቦን ኣነ ድማ በታ ዳሕረይቲ መዓልቲ ከተንስኦ እየ ኣብ ነቢያት እውን ኩሎም ካብ ኣምላኽ ምሁራት ክኾኑ እዮም ዝብል ጽሑፍ ኣሎ እቲ ካብ ኣቦይ ዝሰምዐን ተማሃረን ዘበለ ከዓ ናባይ ይመጽእ ብጀካ እቲ ካብ ኣምላኽ ዝኾነ ነቦ ዝረኣዮ የልቦን ንሱ እዩ ነቦ ዝረኣዮ እቲ ብኣይ ዝኣምን ናይ ዘለዓለም ህይወት ከም ዘላቶ ብሓቂ ይብለኩም ኣለኹ እንጌራ ህይወት ኣነ እየ ኣቦታትኩም ኣብ በረኻ መና በልዑ እሞ ሞቱ ካብኡ ዝበልዕ ዘበለ ምእንቲ ከይመውት ካብ ሰማይ ዝወረደ እንጌራ እዚ እዩ እቲ ካብ ሰማይ ዝወረደ እንጌራ ህይወት ኣነ እየ ካብዚ እንጌራ እዚ ዝበልዐ ዘበለ ንዘለዓለም ክነብር እዩ እዚ ኣነ ምእንቲ ህይወት ዓለም ዝህቦ እንጌራ ከዓ ስጋይ እዩ ስለዚ ኣይሁድ እዚ ስጋኡ ክንበልዕ ከመይ ገይሩ ክህበና ይከኣሎ ኢሎም ንሓድሕዶም ተኻትዑ ኢየሱስ በሎም ስጋ ወዲ ሰብ እንተዘይበላዕኩም ደሙ እውን እንተዘይሰተኹምሲ ህይወት ከም ዘይብልኩም ብሓቂ ይብለኩም ኣለኹ ስጋይ ዝበልዕ ደመይ እውን ዝሰቲ ናይ ዘለዓለም ህይወት ኣላቶ ኣነ እውን በታ ዳሕረይቲ መዓልቲ ከተንስኦ እየ ናይ መጨረሻ ከዓ ሕቶን መልስን ኣብ ግብረ ሐዋርያት 16:30 ናብ ግዳም ኣውፅኡ ከዓ ጎይታተይ ምእንቲ ክድሕንሲ እንታይ ክገብር ይግባእኒ በሎም ንሳቶም ከዓ ብጎይታና ኢየሱስ እመን እሞ ንስኻን ቤትካን ክድሕኑ ኢኹም በልዎ ስለዚ ወንጌል ናይ ኢየሱስ ክርስቶስ እዩ ዘድሕን ብወንጌል ምእማን እዩ ዘድሕን ኣብ ሮሜ 10:12 ዝብሎ ከዓ ማለት ነፍስ ወከፍ ስም እግዚአብሔር ዝጽውዕ ዘበለ ክድሕን እዩ ንሱስ ሓደ ጎይታ እዩ ነቶም ዝጽውዕዎ ኩሎም እውን ሃብታም እዩ እሞ ኣብ መንጎ ኣይሁዳውን ጸርዓውን ሌላን ጉሌላን የልቦን ከም ዝብል ንኽድሕን ወይ ንኽድሕኒ ዝኾነ ጸሎት መሓገስታ አንድ ጸሎት ድሕረይ ክጽሊ ወይ ክጽሊ ትኽእል ወይ ትኽእሊ ይኹን ከምዚ ኢልኩም ወኢየሱስ ኣነ ኃጢአተኛ እየ ናብ ሲኦል ከኣቱ ይግባእኒ እዩ ኣድሕነኒ ማለት ናይ ዘለዓለም ህይወት ሃበኒ ተመስገን ኣሜን እንቋዕ ሓጎሰኩም ንዝድሓንኩም